ዕቤት ዲጂታል ቁጠባ ንምህናጽን ዝዓለመ ምዃኑ ተሓቢሩ። ዘተኣማምን ዘላቒ ሰላም ንምዕሳል ትካላት ትግበራ መካተቲ ሰላም ኣካል ትልመን ክገብራ ይግባእ ክብሉ ሚኒስትር ሰላም መሓመድ እድሪስ ገሊጾም። ካብ ወጻኢ ኣሜሪካ ሳልሰይቲ ጽዕነት ነዳዲ መርከብ ቬንዙዌላ ምሓዛ ተገሊጹ። ሰላም ጥዕና ሃበለይ፣ ከመይ ተምስዩ ዝኸበርኩም ተመልከትና? ሰዓት 1 ኮይኑ ማዕድ ዜና ጀሚሩ ኣሎ። ማዕድ ዜና እናመራሕኩ ናዝሬት በሪሁ ሓቢረኩም ክጸንሕ እየ። ፈለማ ሓጸርቲ ዜናታት። ስትራቴጂ ዲጂታል ኢትዮጵያ 2030 ሉዓላውን ድሕነት ንዝሓለወ ስርዓት ዲጂታል ዝበዝሐሉ ኢሎም ምክትል ቀዳማይ ሚኒስትርን ኣቦ ወንበር ቤት ምኽሪ ብሄራዊ ዲጂታል ትራንስፎርሜሽንን ተመስገን ጥሩነህ። ቀዳማይ ሚኒስትር ዶክተር ኣብይ ኣሕመድ ስትራቴጂ ዲጂታል ኢትዮጵያ 2030 ዕላው ገይሮም። እቶም ምክትል ቀዳማይ ሚኒስትር ኣብ መዛዘሚ ዲጂታል ኢትዮጵያ 2025 ዕላዊ መጀመሪ ስትራቴጂ ዲጂታል ኢትዮጵያ 2030 ኣብ ዘመሓላለፎ መልእኽቲ፣ እቲ ስትራቴጂ ዜጋ ማእኸል ዝገበረ ስርዓት ዝበዝሐሉ ምዃኑ ተዛሪቦም። እቲ ስትራቴጂ ንኹሉ ዝሓቁፍ ዲጂታላዊ ግልጋሎት ዝወሃበሉ፣ ሉዓላውን ድሕንነቱ ዝሓለወን ዲጂታል ስርዓት ዝበዝሐሉ ኢሎም። ካብዚ ሓሊፉ ውሽጣዊ ፈጠራ ስራሕ ዘበረታትዕ ምዃኑ ብምሕባር፣ መንግስቲ መርሃ ግብሪ ዲጂታል ኢትዮጵያ ምዝርግሑ ተዛሪቦም። ጉዕዞ ዲጂታል ኢትዮጵያ ናብ ሓዱሽ ምዕራፍ ዘሰጋገረ ስትራቴጂ ዲጂታል ኢትዮጵያ 2025 ኣወሃህባ ግልጋሎት፣ ምትእስሳር ህዝቢ፣ ስርዓት ንግድን ተበጻሕነት መንግስቲ፣ ጸጥታን ድሕነትን ሓዊሱ ዝተፈላለዩ ኣሰራርሓታት ከም ዝቐየረ ገሊጾም። ዘተኣማምን ዘላቒ ሰላም ንምዕሳል ትካላት ትግበራ መካተቲ ሰላም ኣካል ትልመን ክገብራ ይግባእ ክብሉ ሚኒስትር ሰላም መሓመድ እድሪስ ገሊጾም። ሚኒስትር ሰላም ምስ ባይቶ ወከልቲ ህዝቢ ብምትሕብባር ኣብያተ ምኽሪ ፌዴራልን ክልልን ኣብ ምውፃእ ሕጊ፣ ኣብ ክትትልን ቁፅፅርን ስራሕቶም ትግባር መካተቲ ሰላም ጋህዲ ምግባር ኣብ ዘኽእልሎም ጉዳያት ዘድሃበ መድረኽ ዘተ ኣሰናዲኦም። ሚኒስትር ሰላም መሓመድ እድሪስ ኣብቲ እዋን ከም ዝበልዎ፣ ካብ ጣብያ ክሳብ ፌዴራል ዘለዉ ውዳበታት መንግስቲ ግልጋሎት ብምሃብ ጠለብ ህዝብን ተረባሕነትን መሰረት ክገብሩ ኣለዎም። ሰላም ብሓደ ትካል ጥራሕ ዝመጽእ ዘይኮነስ፣ ብኩሎም ውልቀ ሰባት፣ ትካላትን ውዳበታትን ዘሎ ዋና ጉዳይ ከም ዝኾነ ብምግላጽ፣ ኣብ ኣወሃህባ ግልጋሎት፣ ዝርግሐ መሰረተ ልምዓት ከምኡ እውን ምስ ሕብረተሰብ ዘሎ ምትእስሳር ዝርከብ ውፅኢት ኢሎም። ትካላት ሰላምን ድሕነትን ዘጠናኽሩ ተግባራት ኣብ ትልሞ ምክታት፣ ጸብጻባት ኣፈጻጽማ ስራሕ ንሰላም ኣብ ግምት ዘእተዉ ንክኾኑ ምግባርን ኣወሃህባ ግልጋሎት ንህንጸት ሰላም ብዝሕግዝ መልክዑ ምሕንጻጽ ይግባእ ኢሎም። ኣብ ትግራይ ንዝኾነ ኣፈላላይ ወይ ድማ ጸገም ብሰላማውን ልዝብን ክፍታሕ ኣለዎ ዝብል ኣተሓሳስባ ክፍጠር ኣለዎ ክብል ነበር ኢታማጆር ሹም ሰራዊት ምክልኻል ፌደራል ጀነራል ሳሞራ የኑስ ገሊጾም። ጀነራል ሳሞራ የኑስ ኣብ ከተማ ኣዲስ ኣበባ ኣብ ዝተኻየደ መድረኽ ዘተ ሰላም ተጋሩ ነበርቲ ከተማ ኣዲስ ኣበባ ተረኺቦም ኣብ ዝሃብዎ ርእይቶ፣ ኣብ ትግራይ ዝኾነ ፖለቲካዊ ኣፈላላይ እንትፍጠር ብሰላማውን ልዝብን ክፍታሕ ኣለዎ ዝብል ባህሊ ኣተሓሳስባ ክምዕብል ከም ዘለዎ ሓቢሮም። እዚ ድማ ብፍላይ ንመራሕቲ እዩ ዝምልከት ዝበሉ ጀነራል ሳሞራ፣ ዝኾነ ኣመራርሓ ዘላቒ ረብሓ ህዝቢ ማእኸል ዝገበረ ምንቅስቓስ ክገብር ከም ዘለዎ ጸሪሖም። ዘላቒ ረብሓ ዝኾነ ይኹን ህዝቢ ድማ ሰላም፣ ልምዓት፣ ማሕበራውን ቁጠባውን ዕቤት ከም ዝኾነ ብምግላጽ፣ እዚ ንምርግጋጽ እውን ዝኾነ ኣመራርሓ ንዝኾነ ዓይነት ኣፈላላይ ብዘተን ልዝብን ንምፍታሕ ክሰርሕ ከም ዘለዎ ገሊጾም። ብፈኸራ ዝመጽእ ለውጢ የለን ዝበሉ እቶም ጀነራል፣ ኣብ ኩላትና ለውጢ ሰላማዊ ኣተሓሳስባ ክፍጠር ኣለዎ ኢሎም። ኣብ ትግራይ ምስ ናይ ደገ ሓይልታት ዝግበር ዘይሕጋዊ ርክብ ስግኣት ኲናት ዝፈጥር እምበር ንህዝቢ ትግራይ ብዝኾነ ይኹን መለክዒ ኣይጠቕምን ክብሉ እውን ኣጽንኦት ሂቦም። እዞም ሓይልታት ደገ ንህዝቢ ትግራይ ምስ ማእኸላይ መንግስቲ ንምንጽጻል እዮም ዝሰርሑ ዘለዉ፣ ስለ ዝኾነ ድማ ምእንተ ዘላቒ ሰላም እንትበሃል እዚ ዘይሕጋዊ ተግባር ክኹነን ኣለዎ ኢሎም። ህዝቢ ትግራይ እውን ኲናት ይኣኽለና እዩ ካብ ምባል ብተወሳኺ መናእሰይ ኣይንሰድድን፣ እቶም ኣብ ሰራዊት ዘለዉ እውን ዕጥቆም ፈቲሖም ናብ ስሩዕ ህይወቶምን ልምዓቶምን ክምለሱ ኣለዎም ክብል ኣለዎ ክብሉ ገሊጾም። እዚ እንትኸውን እዩ ዘላቒ ሰላም እንዳረጋገጸ ዝኸይድ ክብሉ እውን መልእኽቶም ኣመሓላሊፎም። ማዕዲ ዜና ኢኹም ኣብ ምክትታል ትርከቡ። ብዝርዝር ናብ እንሪኦም ጉዳያት ክንሓልፍ። ስትራቴጂ ዲጂታል 2030 ኢትዮጵያ ሓይሊ ሰብን ትካላትን ብምብቃዕ ኩለ መዳያዊ ተበጻሕነት እቲ ዓውዲ ንምርግጋጽ ዕቤት ዲጂታል ቁጠባ ንምህናጽን ዝዓለመ እዩ። ዲጂታል ስትራቴጂ ዕዉት ንምግባር ተሓባቢርካን ተዋዲድካን ምስራሕ ከም ዘድሊ ድማ ተገሊጹ እዩ። ኣባ ደመቀ ተወሳኺ ኣለዎ። ኢትዮጵያ ዲጂታል ሴክተር ንምምዕባልን ንምዕባይን ዝተፈላለዩ ስትራቴጂታት ብምሕንጻጽ ስራሕትታት እናወገነት ጸኒሓ። ቀዳማይ ሚኒስትር ኣብይ ኣሕመድ ሓዊሱ ላዕለዎት ሓለፍቲ መንግስቲ ፌዴራል ኣብ ዝተረኸብሉ ስነ ስርዓት 2030 ስትራቴጂ ዲጂታል ኢትዮጵያ ብዕሊ ተጀሚሩ። ትልሚ ስትራቴጂ ዲጂታል 2025 ኢትዮጵያ ብዕዉት ከም ዝተፈጸመ ቀዳማይ ሚኒስትር ኣብይ ኣሕመድ ኣብቲ ስነ ስርዓት ገሊጾም። ከአምስት ዋና ዋና ዘርፎች መካከል ካብ ሓሙሽተ ቀንዲ ቀንዲ ዘርፍታት ዲጂታል ቁጠባ ክኸውን ኣለዎ ካብ ዝብል ሓሳብ ጀሚርካ፣ ስትራቴጂ ዲጂታል ኢትዮጵያ 2025 100 ሚእታዊ ተዓዊቱ እዩ። ትልሚ ስትራቴጂ ዲጂታል 2030 ኢትዮጵያ ሰለስተ ቀንዲ ቀንዲ ዕላማታት ዝሓዘ ምዃኑ እውን እቶም ቀዳማይ ሚኒስትር ሓቢሮም። አንደኛው አክሰስ ነው። ቀዳማይ ተበጻሕነት እዩ። ኩሎም ዜጋታት ኣብ ዘለዎ ቦታ ኮይኖም ዝደለይዎ ኣገልግሎት ዝረኽብሉ ዕድል ምፍጣር እዩ። ካልኣይ ንዜጋታት ማዕረ ዕድል ምዝርጋሕ እዩ። ብምኽንያት ጾታ፣ ጉድኣት ኣካልን ርሕቀት ቦታን ዜጋታት ማዕረ ዕድል ክረኽቡ ጥጡሕ ስርዓት ክንፈጥር ይግባእ። ሳልሳይ ድማ ኣብ መንጎ ዜጋታትን ትካላትን ጉልበት ምትእምማን ምፍጣር እዩ። ናይ ፋይዳ ጉዳይ 100 ሚእታዊ ክነብጽሖ ኣለና። ስርዓት ክፍሊትና እውን ዝናበቡ ክኾኑ ይግባእ። ሳልሳይ፣ ኣብ መንጎ ትካላት ልውውጥ ሓበሬታ ምጥንኻር የድሊ። ኣብ መንጎ ባንክታት፣ ኣብ መንጎ ትካላት መንግስትን ትካላት ውልቀን ልውውጥ ሓበሬታ ምክያድ ንምዕዋት ስትራቴጂ 2030 ወሳናይ እዩ። እቲ ስትራቴጂ ኢትዮጵያ ኣብ ዓውዲ ዲጂታል ንእትፍጽሞም ስራሕትታት ብዝበለጸ ዘጠናኽር እዩ። ብቑዕ ሓይሊ ሰብ ምፍራይ፣ ትካላት ምህናጽ፣ ተበጻሕነት እቲ ዓውዲ ምርግጋጽ ዕላማ ዲጂታል ስትራቴጂ 2030 ከም ዝኾነ ኣማኻሪት ዲጂታል ቤት ጽሕፈት ቀዳማይ ሚኒስትር ዝኾና ሚልየም ዓሊ ሓቢረን። ዲጂታል ኢትዮጵያ 2030 ግልፂ ዕላማታት ኣለውዎ። ቀዳማይ ሰባትን ትካላትን ምብቃዕ፣ እቲ ካልኣይ ኩለመዳይ ዲጂታል ተበፃሕነት ምርግጋፅ፣ ሳልሳይ ኣካታቲ ዲጂታል ኢኮኖሚ ዕቤት ምስላጥ፣ ራብዓይ ንኢትዮጵያ ቀንዲ መባፅሒ ዲጂታል ኢንቨስትመንት ምግባር። እዞም ኣርባዕተ ዕላማታት ናይ ዲጂታል ኢትዮጵያ 2030 ዓወት መግለፂ እዮም። ነዚኦም ንምዕዋት ዘድልዩ መሰረታት እውን ሰለስተ እዮም። እቲ ሓደ ሓይሊ ኤሌክትሪክ፣ ርክብን ተኣማንነትን እዮም። ሕድሕድ ዲጂታል ግልጋሎት ፈጠራ ሲስተም ኣብዚ ዝተመስረተ እዩ። ኣብ ዝተፈላለዩ ዓውድታት ዘለዉ ዓቕምታት ብዝበለፀ ንምጥንኻር ስትራቴጂ ዲጂታል ልዑል ግደ ከም ዘለዎ ዝተገለፀ እንትኸውን፣ ጥንኩር ስርዓት ታክስ ንምዝርጋሕ ኢሉ እውን ዝተሳለጠ ምሕደራ ንግዲ ንምፍጣርን ኣሰራርሓታት ብዲጂታል ስርዓት ንምስላጥን ዝሕግዝ እዩ። 20,000 በላይ የነበረውን የንግድ በተለይ በፌዴራል ደረጃ የነበረውን ልዕሊ 20,000 ኣብ ፌዴራል ዝነበረ ንግዲ ልዕሊ 50,000 ብዓርሱ ንክኸፍል ጌርና ኢና። ሙሉእ ብሙሉእ ብኤሌክትሮኒክስ ኣቢሉ ዝኸፍል ዘሎ ናይ ፌዴራል ግብሪ ከፋሊ እዩ። ካብዞም ከፈልቲ ግብሪ ኣየንኦም ብኤሌክትሮኒክስ ክፍሊት ይፍጽሙ እንትንብል፣ ዳታ 5 ዓመት እንትንርኢ፣ ካብ 2013 ክሳብ 2017 ዘሎ 6,762 ዝነበረ፣ እዚ ልዕሊ 33,000 ጌርናዮ ኢና። እዚ ዲጂታሌሽን ብምትግባርና ተረባሒ ናብ ሲስተም እናኣተወ ዝመፀሉ ኩነታት እዩ ዘሎ። ጥቃቅን ደረጃ አነስተኛ፣ ጥቃቅንና አነስተኛ ገበያዎች ወይም ባለሀብቶች የሚሳተፉበት ብብርኪ ኣናእሽተይን ደቀቕትን ዕዳጋታት ሰብ ሃፍቲ ዝሳተፍሉ ብስፍሓት ኣብ ውሽጢ ዓዲ ከይተዓገቱ ሓፈሻዊ ነቲ ዕዳጋ ተበጻሕቲ ምዃን ዝኽእልሉ ኩነታት ዝፈጥር እዩ። ኣብ ዲጂታል 2030 ንኢኮመርስ ዝሃቦ ጠመተ ልዑል እዩ። ኣስታት 16 ዝኾና ትካላት ብሓባር ክሰርሓ ገይሩ እዩ። ብብርኪ ሴክተር ዓርሱ ክኢሉ ንክዋደድ ሓጊዝዎ እዩ። የዲጂታል ኢትዮጵያ 2030 ስታርታፕን ለስራ ፈጠራ እንደ ኢንጂን ናይ ዲጂታል ኢትዮጵያ 2030 መጀመሪ ንፈጠራ ስራሕ ከም እታወት፣ ንሴክተራት ትራንስፎርሜሽን ድማ ከም መራሒ፣ ንወፃኢ ጉዳይ ኣብ ቴክኖሎጂ ዝተደረኹ ናይ ወፃኢ ኢንቨስትመንታት ኤክስፖርትን ከም ቀንዲ መንቀሳቐሲ ኢሉ ኣቐሚጥዎ እዩ። ሃገርና ኣብ ዓለም ንዝህልዋ ተወዳዳርነት ጉዳይ ልምዓት ክእለትን ልክዕ ከም ዘርኢ ዝረአ እዩ። በሀገር በቀል ተቋም፣ በሀገር ልጆች። ብሃገር በቆል ትካል ብደቂ ሃገር ብቐሊሉ ስሉጥ ዝኾነ መንገዲ ልዑል ብዝኾነ ብቕዓት ዝስርሑ ሲስተማት ተሃልዮም ዲጂታል 2030 ተስፋ ምዕዋቱ ሰራቒ ምሓዝ ዝኽእል ብቕዓት እዩ ኢለ ከረጋግጸልኩም ይፈቱ። ስትራተጂ ዲጂታል 2030 ኢትዮጵያ ውፅኢታዊ ንምግባር ምትሕግጋዝን ምትእስሳርን ከም ዝሓትት ይእመን። ሕቶ በር ባሕሪ መልሲ ንኽረክብ ኩሉ ኢትዮጵያዊ ብሓባር ጠጠው ክብል ከም ዝግባእ ርእይቶ ወሃብቲ ነበርቲ ከተማ ዲላ ተዛሪቦም። እቶም ርእይቶ ወሃብቲ ሕቶ በር ባሕሪ ጉዳይ ህልውና ምዃኑ ብምሕባር እዋናዊ ሕቶ ምዃኑ እውን ገሊጾም እዮም። ኣስረሳ ወገሸ ዘራሪቦም ኣለዉ። የባህር በር ጉዳይ የህዝብ ጉዳይ ነው። ጉዳይ በሪ ባሕሪ ጉዳይ ህዝቢ እዩ። ልኡላውነት ሃገር ዘረጋግጸሉ መንገዲ እውን እዩ ዝብል እምነት ኣለኒ። ረብሑ እውን ገፊሕ እዩ። የባህር በር በተፈጥሮ ጸጋ ሆኖ ለኛ የተሰጠን የተወሰነልን ነበር። ነገር ግን በሪ ባሕሪ ብተፈጥሮ ዝተዋሃበና ጸጋና እዩ ነይሩ። ግና ድማ ኢፍትሓዊ ብዝኾነ መንገዲ ስኢንናዩ ጸኒሕና ኢና። ሕዚ ዝተጀመረ ጅማሮ ግና ኣዝዩ ተስፋ ዝህብ ጅማሬ እዩ። ጥያቄው የሁላችንም ጥያቄ ነው። ይህን ጥያቄ እቲ ሕቶ ናይ ኩልና ሕቶ እዩ። መልሲ ንምርካብ መንግስቲ ብዲፕሎማስያዊ መንገዲ ይንቀሳቐስ ከም ዘሎ ይፈልጥ እየ። እቲ ሕቶ ግቡእ ሕቶ እዩ ዝብል እምነት ኣለኒ። ይሄ የብሔራዊ ጥቅም አጀንዳም እዚ ኣጀንዳ ብሔራዊ ረብሓ ስለ ዝኾነ ብሓባር ክነዕውቶ ይግባእ። ንሃገራዊ ረብሓ ብማዕርነት ኩላትና ኢትዮጵያውያን ብሓባር ጠጠው ክንብል ይግባእ ዝብል ርእይቶ ኣለኒ። የኢትዮጵያውን ሉዓላዊነትን ልኡላውነት ሃገር ዘረጋግጽ ጉዳይ ስለ ዝኾነ ብሓባር ጠጠው ክንብል ይግባእ። ኢትዮጵያውያን በውስጥ ጉዳይ ልዩነት እንኳን ቢኖራቸው በሀገራዊ ጉዳዮች ላይ አንድ ኢትዮጵያውያን ብውሽጣዊ ጉዳይ ኣፈላላይ ዋላ እኳ ተሃለወና ኣብ ጉዳይ ሃገር ግን ሓደ ኢና። ከም ኣብነት እውን ግድብ ህዳሰን ዓድዋን ክነልዕል ንኽእል። ሕዚ ድማ ሕቶ በሪ ባሕሪ ንኽዕወት ኩልና ብሓባር ጠጠው ክንብል ይግባእ። የሀሳብ ልዩነት እንኳን ቢኖረንም በዚህ ኣፈላላይ ሓሳብ ዋላ ተሃለወና ኣብ ጉዳይ ሃገርና ሓደ ክንከውን ይግባእ። መንግስቲ ዝጀመሮ ምንቅስቓስ ንኽዕወት ኩልና ብሓባር ጠጠው ንበል። ኣብ ሕሉፍ ዝነበረ ጫፍ ዝረገፀን ደፋኣይን ፖለቲካ ብምልዋጥ መንግስቲ ምድማር ሓቋፍን ወለዶ ዝሳገር ምህዳር ፈጢሩ እዩ። በሪሁ ብርሃነ ተወሳኺ ሒዙሎም። ኣብ ኢትዮጵያ ዝነበረን ዘበናት ዝጸንሐን ኣነ ዝበልክዎ ጥራሕ ናተይ ኣተሓሳስባን መንገድን ጥራሕ ዝብል ደፋኣይ ፖለቲካ እኩብ ዓቕሚ ዜጋታትን ሃገርን ዝበታትን ምዃኑ ይለዓል። እቲ ዝበሃግ ማሕበረ ቁጠባዊ ስግግር ከይመጽእ ቆሪኑ ሒዝዋ ከም ዝነበረ እውን ምሁራት እቲ ዓውዲ የረድኡ። ነዚ ባህሊ እዚ ንምልዋጥ መንግስቲ ኣብ ጽባሕ ለውጢ ካብ መንጎ ዘካየዶም ሪፎርምታት ፖለቲካዊ ሪፎርም ሓደ እዩ። ንብዙሕ ዓመታት ኣብ ዝተፈላለያ ሃገራት ብምዃን ዝቃለሱ ዝነበሩ ኣባላትን ኣመራርሓን ተነሓናሕቲ ውድባት ፖለቲካ ናብ ዓዲ ክኣትዉን ሰላማዊ መንገዲ ሒዞም ቃልሲ ከካይዱን ድማ በቒዖም እዮም። ትናንት ያለፉ ነገር ግን ትማሊ ዝሓለፉ መበገሲ ጎንፅን ዘይምርድዳእን ዝኾኑ ጉዳያት ብይቕሬታን ብሰላምን ምዕፃው፣ ሎሚ ዝሓሸ ክኸውን ምፅዓር፣ ፅባሕ ኣብ ግምት ዘእተወ ዝቕፅል ወለዶ ማእኸል ዝገበረ ስራሕ ክንሰርሕ ንኽእል ኢና። ንሕና ነዚ ክነዕውት እንኽእለሉ ብዙሕ ምኽንያት ኣለና። ስለምንታይ? ናይ ሓባር ጉዕዞ ትማሊ ነይሩና፣ ናይ ሓባር ሎሚ ኣለና፣ ናይ ሓባር ፅባሕ እውን ኣለና። እዚ ፖለቲካዊ ስጉምቲ እዚ ሎሚ ጥራሕ ኣብ ግምት ዘእትው ዘይኮነስ፣ ፅባሕ ዝጠመተን ወለዶ ዘማእኸለን ፖለቲካዊ መንገዲ እዩ። የመደመር እሳቤ በኢትዮጵያ ውስጥ ሓሳብ ምድማር ኣብ ኢትዮጵያ ቅድሚ ሕዚ ካብ ዝነበረ ኣካይዳ ብዝተፈለየ መልክዑ፣ ማለት እውን ነቲ ዝጸንሐ ብምስራዝን ሓዱሽ ቅርጺ ኣብ ክንዲ ምዝርጋሕ፣ ምድማር ብመንገዲ ሪፎርም ካብቲ ዝሓለፈ ነቲ እወንታዊ ምውሳድ፣ ዝተዛብዐ ምስትኽኻልን ንወለዶ ብግምት ኣእቲኻ ናይ ምስራሕ ሓሳብ እዩ ሒዙ መጺኡ። በዚ ጥራሕ ከይተሓጸረ፣ መንግስቲ ፖለቲካ ኢትዮጵያ ክዝምን፣ ምህዳሩ ክሰፍሕን ጭቡጥ ውጽኢት ዝተረኸቦም ስጉምትታት ወሲዱ እዩ። ነዚ ከም መርኣያ ክውሰድ ዝኽእል ሚዛን ምትሕብባርን ንሕንሕን ዝሕሉ ፖለቲካ ንምህናጽ ሓዱሽ ባህሊ ተዘርጊሑ እዩ። 275 ዝኾኑ ኣመራርሓ ተነሓናሕቲ ውድባት ካብ ፌደራል ክሳብ ታሕተዋይ መሓውር ኣብ መንግስታዊ ሓላፍነት ይርከቡ። ካብ ውሽጢ እዚኦም እቶም ሸውዓተ ሚኒስትራት ወይ ድማ ብብርኪ ሚኒስቴር ዲኤታ ኣብ ሓላፍነት ዝርከቡ እዮም። ስራሕትታት ጸጋታት ሌማት ከተማ ሰመራ ካብ ጎረቤት ከተማታት ይኣቱ ዝጸንሐ ቀረብ ጸባ ከም ዘትረፈ ተሓቢሮም። እዚ ምንቅስቃስ ንጥፈት ጠለብ ምብራኽ ናብ ማእኸላይ ብርኪ ኢንቨስትመንት እታ ከተማ ንምስግጋር መሰረት ዘትሕዝ ምህላው ተሓቢሩ እዮም። መርሃ ሰላም መረሳ ተወሳኺ ኣለዎ። ኣይኮነን ብክልላዊ ሕንጻጽ ዝሰፈረ መሬት ሉዓላዊት ሃገር፣ ኣብ ቤት ዕዮታት ዝርከብ ዝዓረቐ መሬት ምስ ብምግቢ ዓርስኻ ንምኽኣል ዝግበር ምንቅስቓስ ሃገር ተዳሓሒዙ ረብሃ ክህብ ንጹር ኣንፈት ተቐሚጡሉ ትግበራታት እንዳተሳለጡ ጸኒሖም እዮም። እዚ ትግበራ ካብ ሰፊሕ መሬት ቤት ዕዮታት ብዝዘለለ ኣብ ሕድሕድ ገደና ሰብ ብዝርካቡ ንምግቡ ዝኾኑ መሰረታዊ ጠለባት ንከፍሪ ኣንፈት ዘቐምጥ እውን እዩ። እንተተሪፉ ንዕዳጋ ክቐርብ እውን ዘተባብዕ እዚ ትግበራ ሰባት ብሰንኪ ሕዱር ሕማም ቁጠባ ሃገር ሕጽረት ከይፍጠሮም ካብ ምግባር ብዝሰገረ ውህሉል መጠን ገንዘብ ኣብ ኻዝናታት ክህልውን ካልኦት ኢንቨስትመንትታት ተተባቢዖም ቅርጹ ዝሓለወ ዕዳጋን ኣተኣኻኽባ ግብርን ተረባሕነት ዜጋ ክህልው ዝሃቀነ እዩ። እዚ ትግበራ ኣብ ሓጺር ግዘ ብሕርሻ ከተማ ማዕቢሉ ቀረብ ኣብ ምምላእ ግድኡ እንዳንበረ ይርከብ። ማሕበረሰብ ክልል ዓፋር ዘፍርዮ ዕዳጋ ናይ ምቕራብ ባህሊ ከም ብዙሕ ከባብታት ሃገርና ልምዱ ከም ዘይነበሩ ዝገልጹ ቢሮኦም ወኪሎም ዘዘራረብናዮም ላዕለዋይ ኤክስፐርት ቤት ጽሕፈት ምምሕዳር ከተማ ሰመራ ኢድሪስ ዓሊ፣ ዓሌት እቲ ከባብን ናይ ወጻእን ዓሌት መሳ ንመሳ ብምፍራይ ቀረብ ጸባ ንምዕባይ ይስራሕ ምህላው ይገልጹ። ዛሬ የምንገኝበት ቦታ እንርከበሉ ቦታ ብቐረባ ብክቡር ቀዳማይ ሚኒስትር ክቡር ርእሰ ምምሕዳር ኣንፈት ካብ ዝተነጸረሎም ባይታታት ጸጋታት ሌማት ሓዲኡ እዩ። ኣብዚ ከም እንሪኦ ዘለና ክልተ ዓይነት ዓሌታት ከፍቲ ኣለዉ። እቲ ሓደ ካብ ሆላንድ ወይ ድማ ናይ ወጻኢ ሃገራት ዓሌት ዘለዎም እዮም። እቲ ካልኣይ ድማ ሃገር በቆል ኮይኑ ወይ ድማ ማሕበረሰብ ዓፋር ዝብሕቶም ዓሌታት እዮም። ክልቲኦም ዓሌታት ማሳ ንማሳ ብምግባርን ብምድቓልን ንተቐማጢ ከተማ ካብ ካልኦት ከባብታት ንዝመጹን ብክትትል ሕክምናን ክታበትን ካብ ዝሓለፉ ጥሪት ቀረብ ጸባ ናይ ምምላእ ስራሕቲ እዩ ዝስራሕ። ጸባ ካብ ጎረቤት ከተማታት ምምጻእ ዘትረፈ ምንቅስቓስ ምዃኑ እውን ደጊሞም ይገልጹ እሞ፣ ማእኸላይ ብርኪ ኢንቨስትመንት ክፍጠር ዕድል ምዃኑ የብርሁ። ኮምቦልቻና ከቅርብ ጎረቤት አካባቢዎች ነበር። ጸባ ካብ ኮምቦልቻን ቀረባ ከተማታትን ኢና ነምጽእ ነይርና። ከምዚኦም ዝበሉ ኩነታት ምምችቻዎም ግና ማሕበረሰብ ብትኩሱ ናይ ምርካብ ዕድል ፈጢሩ እዩ። ምምሕዳር ከተማ ድማ ሰባት ተወዲቦም ምስራሕ ብምኽኣሎም ማእኸላይ ብርኪ ኢንቨስትመንት ክጥቀምን ንምዕባልኡ ከመቻችውን መሰረት ኣንጺፉሉ እዩ። ምስ ምፍራይ ጸባ ላሕሚ መሳ ንመሳ ብጊመልን ጠለ በጊዕን እውን ስራሕቲ ተሰሪሖም እዮም። ካብ በሪ ባሕሪ ብቐረባ ርሕቐት ምህላው ንሃገር ዝህቦ ረብሓ ከም ዘሎ እውን የዘንትዉ። እዚህ ጋር በከብት እርባታው ላይ እንደተሳተፉት ሁሉ ኣብዚ ብምፍራይ ከፍቲ ዝተዋፈሩ ከም እንሪኦ ዘለና ኣብ ካልኦት ከባብታት ድማ ኣብ ምፍራይ ገመል ዝተዋፈሩ ኣለዉ። ኣብ ካልኦት ከባብታት እንተሪእና እውን ጠለ በጊዕ ብምርባሕ ንቐጥታ ንግዲ ወጻኢ ዝተመቻቸወ ኩነታት እንዳተፈጠረ ከም ዝርከብ ንርኢ ኣለና። ናብ ማእኸል ዓዲ ናብ ወጻኢ ሰደድ ንምግባር ምቹው ብዝኾነ ኣገባብ ኣብ ማእኸል እንርከበሉ ከባቢ እዩ። ሰመራን ወደበ ዓሰብን ኣስታት 120 100 ኪሎ ሜትሮ ርሕቀት ዝርከብ ከባቢ እዩ። ብሓፈሻ 60 ኪሎ ሜትሮ ርሕቀት ካብ በሪ ባሕሪ ዓሰብ ንርከብ። ጅቡቲ ኣብ ቀረባና እዩ ዘሎ። ንኣዲስ ኣበባ እውን ከምኡ። ካሊእ ቀሪቡ ኣብ መጻኢ በርበራ ከባቢ በሪ ባሕሪ እንተረኺብና ተበጻሒ ንምዃን ምቹው ከባቢ እዩ። ኣብ ሕድሕድ ከባቢታት ምስ መሬት ንምርኻብ ዘይሕርብት ሩባታት ዝሓዘ ክልል ከም ምዃኑ ቀጥታ ንግዲ ወጻኢ ይኹን ናይ ውሽጢ ዓዲ ጠለብ መሰረት ዝገበረ ስራሕ ንምስራሕ ምቹው ከባቢ እዩ። ዜና ዕዳጋ። ራብዓይ ፎረም ኢንቨስት ቢዝነስ ኢትዮጵያ ካብ 17 ክሳብ 18 መጋቢት 2018 ዓመተ ምህረት ኣብ ኣዲስ ኣበባ ክሳለጥ እዩ። ኣብቲ ፎረም ልዕሊ 700 ዓለም ለኸ መራሕቲ ቢዝነስ፣ መውፃእቲ ፖሊስን መሓዙት ትካላት ልምዓትን ዝሳተፉ እንትኾኑ፣ ኢትዮጵያ ንዓውዲ ኢንቨስትመንት ዘለዋ ድልውነት እተርእየሉ መድረኽ ከም ዝኾነ ተገሊጹ። ንዓውዲ ኢንቨስትመንት ቁልፊ ዝኾኑ ከም ሕርሻ፣ ICT፣ መዓድን፣ ተሓዳሲ ሓይልን ቱሪዝምን ኣብቲ ፎረም ብስፍሓት ከም ዝፋለጡ ኮሚሽን ኢንቨስትመንት ኢትዮጵያ ገሊጹ እዮም። ካብዚ ብተወሳኺ ኣብ መንጎ መንግስትን ዘፈር ውልቀን ዘተ ፖሊስን ኢንቨስትመንትን ዘተታት ማንዛታት ቢዝነስ ዓውደ ምርኢት ከምኡ እውን ኣብ ፍሉያት ዞባታት ቁጠባን ኢንዳስትሪ ፓርክታትን መርሃ ግብርታት ዑደት ኣብቲ ፎረም ተኻቲቶም እዮም። ኣብቲ ፎረም ኢትዮጵያ ምህዳር ኢንቨስትመንት ንምዝማን እናተግበረቶ ትርከብ ፎረም ቁጠባ ምምሕያሽ፣ ሓደሽቲ ዕድላት ኢንቨስትመንት ብምፍላጥን ሓድሽን ናይ መስፋሕፍሒ ኢንቨስትመንት ንምስሓብን ዘኽእሉ ስራሕቲ ከም ዝስርሑ ተሓቢሩ እዮም። እቲ ፎረም ብምትሕብባር ኮሚሽን ኢንቨስትመንት ኢትዮጵያ፣ ሚኒስቴር ገንዘብን ትካላት መሓዙት ልምዓትን ከም ዝሰናዳእ ተገሊጹ እዩ። ዜና ወጻኢ። ጃፓን ኣብ ዓለም ዝዓበየ መፈልፈሊ ሓይሊ ኒውክሌር ድሕሪ 15 ዓመታት ዳግማይ ስራሕ ክተጀምር እያ። ጃፓን ድሕሪ እቲ ኣብ 2011 ኣብ ዘጋጠመ ምንቅጥቃጥ መሬትን ሓደጋ ሱናሚን ኣብ መፈልፈሊ ሓይሊ ኒውክሌር ፉኩሺማ ምብጽሑ ስዒቡ ኣብታ ሃገር ዝርከቡ መብላዕልዒ ኒውክሌር ተዓጽዮም ጸኒሖም እዮም። በዚ እውን ካብ ወጻኢ ዝኣቱ ነዳዲ ዘለዋ ጽግዕተኛነት ንምንካይ ዝተዓጸዉ ትካላት ኒውክሌር ዳግማይ ናይ ምጅማር ስራሕ እናሰራሐት እንትትከውን ክሳብ ሕዚ 14 መብላዕልዒ ትካላት ኒውክሌር ዳግማይ ስራሕ ጀሚራ ኣላ። ቤት ምኽሪ እታ ግዝኣት ሎሚ ኣብ ፕሬፌክቸር ኒጋታ ዝርከብ መፈልፈሊ ሓይሊ ኤሌክትሪክ ካሺዋዛኪ ካሩይዋ ዳግማይ ክጅምር ምዃኑ ሮይተርስ ጸብጺቡ። ኣሜሪካ ሳልሰይቲ ጽዕነት ነዳዲ መርከብ ቬንዙዌላ ምሓዛ ተገሊጹ። ብሉምበርግ ከም ዘንበቦ ዋሽንግተን ነታ መርከብ ምቁጽጻራ ድሕሪ ምርግጋጻ ኣብ ውሽጢ 10 መዓልታት ሳልሰይቲ ኮይና ተመዝጊባ ኣላ። ባንዴራ ፓናማ ዝሓዘት መርከብ ብኣሜሪካ ማዕቐብ ዝተነበራ ምዃና እውን መረዳእታታት የመላኽቱ። መራኸብቲ ሓፋሽ ከም ዝጸብጸብዎ እታ መርከብ ነዳዲ ንምጽዓን ናብ ቬንዙዌላ ኣብ ጉዕዞ እያ ነይራ። እዚ ዜና ክሳብ ዝተሰርሐሉ ሰዓት ኣሜሪካ ኮነ ቬንዙዌላ ዝበልኦ ነገር የለን። ኣብ መንጎ ካሪቢያንን ምብራቓዊ ፓሲፊክ ውቅያኖስን ዋሽንግተንን ዘሎ ወጥሪ መልክዑ እናቐየረ መጺኡ። ኣሜሪካ ካብ መስከረም ጀሚሩ ምስ ዝውውር መዐወኒ ሓሽሽ ተተሓሒዙ ልዕሊ 30 ጀላቡ እንትትወቅዕ ልዕሊ 105 ሰባት ህይወቶም ሓሊፉ እዩ ከም ጸብጻብ ኣልጀዚራ። ማእዲ ዜና ቅድሚ ምዝዛሙ ቀንዲ ቀንዲ ነጥብታት ዜና። ስትራቴጂ ዲጂታል 2030 ኢትዮጵያ ሓይሊ ሰብን ትካላትን ብምብቃዕ ኩለመዳያዊ ተበጻሕነት ዓውዲ ንምርግጋጽን ዕቤት ዲጂታል ቁጠባ ንምህናጽን ዝዓለመ ምዃኑ ተሓቢሩ። ዘተኣማምን ዘላቒ ሰላም ንምዕሳል ትካላት ትግበራ መካተቲ ሰላም ኣካል ትልመን ክገብራ ይግባእ ክብሉ ሚኒስትር ሰላም መሓመድ እድሪስ ገሊጾም። ካብ ወጻኢ ኣሜሪካ ሳልሰይቲ ጽዕነት ነዳዲ መርከብ ቬንዙዌላ ምሓዛ ተገሊጹ። ዕለታዊ ማእዲ ዜና ዝተኸታተልኩሞ ነይሩ። ንስለምክታልኩም የመስግን። ማእዲ ዜና እናመራሕኩ ናዝሬት በሪሁ ሓቢረኩም ጸኒሐ። ምስ ዝተረፉ ምድላዋት ኢቲቪ ትግርኛ ሰናይ ምክታል ክኾነልኩም ተመኒ። ብሩኽ ምሸት።